سلام سلام كبرى سمعتنا اكسترا سبورتنا مريسكم سلتكاتاتلو كبلبينا نمسكن يوتيوب channelنا سبسكرايب زي غوركم صدر اكسترا سبورت ليخونكم كساب حزي سبسكرايب نا غوركم كتكاتاتلونا نقدم بمخنيات بعل عيد تمالي اكسترا سبورتنا ينبريمو اب علته قدام مصينا دما بزعبات ناي صباح ناي فصامه صوات مسرت غيرنا حد نغرات كنا لعلينا صباح ون اندحردا تساخي خوينو مصغشون حد بروجرام ون كلونا ايو 0-0 ጽቡቅ ለሆነ ጻንየት ከም ድልና ተስፋ ገብር ማንቸስተር ሲቲ ምስ አርሰናል ፕሪሚየር ሊጉን ቀዳማይን ካልአይን ኣብ ናይ ካራቦ ካፕ ድማ በተመሳሳሊ ንፍጻመ ተራኺቦም ኣለውሞ በደንቢ አመታይ ደረጃ ሃም ዘለው ድማ ንሪኤሉ ጨዋታ እዩ አሞንጎ ቀዳማይን ካልአይን ናይ ፕሪሚየር ሊግ ጋንታታት ለፍጻመ ድማ ኣብ ካራቦ ካፕ ብዙሕ ተራይ ፈልጢ ልዕሊ 6 ዓመት ለገበረ ዝውድድር እዚ ፈላሚ ኩነት ድማ ተኣናጊድሎ ማለት እዩ بركت له لسلطنت دما لفتي عبي صواع لكوسدو حمساساي غيرم دما لوسدو ويزي ناب بريمير ليج زمصا سلطان دما يدو زماو قلي كبالي كالي بيب غارديولا ن4 غزي دما زعاتو رصواعيو ليج كاب كاب 2016 بريمير ليج خلته اف اي كاب 4 ليج كاب 1 تشامبيونز ليج ناي محور كؤسو غرا اوروبا دما تناي سوبر كاب فيفا كلوب وورلد كاب زيوم كلهم دما مس مانشستر سيتي خوينا ساقيو سيتي جن بعلو كلتشن 10 سيزن كساب إسرائيل حدن سيزن دما كاب زنورو شمونتا ناي ليك كاب وددرات توم شدش دما عتير ومي مانشستر سيتي مالتيو سلازي ازود الدرزي ناي مانشستر سيتي يو كوتتوحاله مغنان ايخوني بزاغاطامزي 10 صواع ليك كاب لعتره بتاريخ مالتيو ليفربول يو بدحر ليفربول لسرع دما مانشستر سيتي 9 غزي مالتيو كافت 9 دما ايو غارديولا 4 غزي وسيد لولو حزن دحلو وسد خوينو دما تحمشا كخونولي مالتيو بانصارو ارسنال كاب 10-33 نابزي منم ناي ليግ كاب صواع دما يولي سلازي 33 عامت مولو دما ليግ كاب لبحال رئي فلطي مالتيو كاب 10-33 لابزي مالتيو مستناي صباح لراوعي لفصامه لبصحلو قدمي اغن ب2016 سيزن بتشيلسي افصامه تسايرو ب2010 ببرمنغهام سيتي تسايرو ب2017 دما تناي صباح تغاطاميو مانشستر سيتي كم درتو دما كلاتنا نذكروينا مالتيو سلازي ارتيتا لاو ارسنال كاب لمص تا فلاميتي صوعو دما ب2019 اسران اف اي كاب معتار الفلطيو منالبات كوميونيتي شيلد نو يحوسلو تيلنا لقصور نغرات كله يم ግን حم عبي صواع سلاليره تانا اف اي كاب ترحلامو نربعه عبيت صواعت دما نتنا حن حزركب غانتا مستمخانو فولي لغونه توراتي كراك مالتيو غارديولا افصامه بصحي بزح غزي ليسعر ايفن تناي فصامه صواتات دما بمول عبلالነት دما لودي نيرو تناي كلته مس مانشستر يونايتد لتراخو ناي تشامبيونز ليج بتمساسال دما فتان زنبر برغص مس انتر ميلان لاكايدو ناي فصامه صواتات دما نذكرينا كاوت ناي ليግ كاب اف اي كاب بريمير ليግ بتمساسالي بولاتا بدنب لوك عينت غارديو اسلطاني غارديولا سلازي تناي فصامه صواتات تايخوني خليلنا دما كنحسب نخلينا قل حلف عمت بكريستا بالاس دما ابناي اف اي كاب ناي فصامه صواتات تسعيرو غارديولا سلازي كسعروني خلي مالتيو نيشتي تسمعت في ليله بلو حزتايو ارسنال او تشامبيونز ليج اوروبا لباير ليفركوسن ابصحا ملسي سلسته لحد سعيرو بتمساسال دما ريال مدريد ام سانتياغو بيرنابو سلسته بتمساسال دما اب ايتحاد مصيوم خلته بحفشه حمشته نحاده بزخونه وصيت يوم سعيرهم مومو ازي ناي مورال شيفت الله بسايكولوجيكال درجه ارسنال تلعلنا حيزو ابزو ناي فصامه صواتا لقرب مالتيو بريمير ليغون بتشعت نطف فلالاي اب تشامبيونز ليج اوروبا ون لاو قصال ربع فصامه محلافو اب عبيتي مدرخات دما تفافورايتي مخانو زي لارسنال عبي قمت لوهاوي مالتيو حمزي القواري مرداي نغاري لبحال ارسنال تنكارو زي ايمال ابزع الساعات اي دونت ثينك سو بزح زرزرون لدلي مسلني ግን حبرتنيو افتغانتا كاو دما ناي جول متن ممقالون الله اوبتا سبور كمبيوتر هم لقمطو تخوينو ارسنال لك حمت مانشستر سيتي لعلي هالاند صقعتنيا لخونو ارسنال هم عينت ነገር ይውልይ يوكريس كواس منالبات بريمير ليج انجليز لقصورو شتو 15% طرح ناي ارسنال جول متنيو لوسد مالتيو ويراس لاب ايرلينغ هالاند تخيدنا ግን 29.1% ناي مانشستر سيتي جول دما نابينو ناي ايرلينغ هالاند يو مالتيو ازي امنا صقعتنيا مخانو يرداكا سلازي هم تدغاغيم ناو اكسترا سبورتنا ناوغو ميكيل ارتيتا تناي جول متن
ሼሪ ገይሩ ለካ ሃምትናይ ሉዊስ ኤንሪኬ ማለት እዩ ስለዚ አርሰናል ተገደደ 4 ጎል ለመዝገቡ 12 ተጫወተለው በበዝሕ ማለት እዩ ማንቸስተር ሲቲ 7 ተጫወተለው ከ4 ጎል ለው ማለት እዩ ዝውን ባዕሉ ኻሊ ክሕግዛና ለኽእል ጉዳይ መስለኒ ሲቲ ብጉድኣትን በተመሳሳሊ ድማ እቲ ጽብብ ዝበለ ስኳዱ ለምስፋሕ ኣብ ጥር መስኮት ዝውውር ኣብ ዝሓለፈ ክረምቲ ድማ ዓበይቲ ተጻዋታ ምለፈረመ ልፍለጥ እዩ ናይቶም ዓበይቲ ተጻዋቲ ጽዕንቶ ድማ ያው ፍንትው ኢሉ እናራእናዮ ኢና ንረከብ ምስቲ ሰፊሕ ስኳዱ ግን ምናልባት ሓደ ንሽተይ ለሳቅቕ ዓይነት ስታቲስቲክስ ናራእኹ ነይረ ለኣብነት አርሰናል ካብ ተቀይሮም ለኣትዩ ተጫወቱ 11 ጎል 10 አሲስት በሓፈሻ ድማ 21 ጎልን ልጎልኹን ኳዕሳሱ ድማ ረኺቡ እዩ በወገን ማንቸስተር ሲቲ ካብ ፕሪሚየር ሊግ ድማ እተዝሓመቀ ጋንታ እዩ ተቀይሮም ዝኣትዩ ተጻወቱ ማንቸስተር ሲቲ ሓንቲ ጎል ኣለቶም ሓንቲ አሲስት ኣለቶም እዚ በወገን ማንቸስተር ሲቲ ፍጹም ለይተቀበሉ ዓይነት ስታቲስቲክስ እዩ ሞ ዋና ፕላን ናይ ጋርዲዮላ ፕላን ኤ እዩ ማለት እዩ ፕላን ቢ ከኣበኸሎ ነገራት ድማ ኣይሳኺዕ ማለት እዩ ሞ እዚ እውን ኣብ ግምት ከኣቲ ይኽእል እዩ አርቴታ ንሕድሕድ ጸገማት ድማ ብደንብ ኣድረስ ዝገብር ጋንታ ሃኒጹ እዩ ዝብል ሓሳብ ድማ ያው ብመብዛሕትና እናሰማዕና ኢና ንርከብ ሞ ሲቲ ኣብ ዝተወሰኑ ተጻወቲ ጽግዕተኛ ምዃኑ ድማ ባዕሉ ዝቁጥር ዝውን ከርእየና ይኽእል እዩ ስለዚ ኣብ ፍጻመ ዝፍትኖ ጋርዲዮላ ብዙሕ ግዜ ድማ ነውገዕሉ ኢና ማለት ኤክስፐሪመንት ልመስሉ ሙከራታት እንየው እዚ መሰረት ገይሮም ካፒየሎ ድማ ተለይቅልድ ኢሎም ውን ሓሳቦም ገሊፆም ምንባሮም ይፍለጥ እዩ ሞ ንኣብነት ኣብ 10 ዓመት ገይሩሎ ኣብ ማንቸስተር ሲቲ ሓንቲ ቻምፒየንስ ሊግ ያለለቶ ብተመሳሳሊ 10 ዓመት ገይሩሎ ኣብ ማንቸስተር ሲቲ ሎማ ዓመት ድማ ልዕሊ 10 ልኾን ምስ ኤርሊንግ ሃላንድ ልጣመሩ አጥቃዕቲ ድማ ምስላፍ ጀሚሩሎም እዚ ነገር እዚ ውጽኢታው ክገብሮ ይኽእል ጋርዲዮላ ሴሜንዮ መኪርዎ እዩ ብተመሳሳሊ ድማ ኢቨን ሪያን ቸርኪ ከይተረፈውን መኪርዎ እዩ ስለዚ ምስኡ ልጣመሩ ተጫወቲ ከብዝሕ ከሎ ኤርሊንግ ሃላንድ ትለመዶም በይኑ ዓብላላይነት ድማ እናተረእየ ኾነ እሞ በተለይ ልትብጣዕም ሶሊድ ልበሃል አርሰናል ስለልገጥሙ እዚ ጉዳይ እዚ ክንርኢና ኻሊ አርሰናል ለሓለፉ 5 ጌማት ምስ ማንቸስተር ሲቲ ኣብ ለካየደ ጨዋታ ድማ ምንም ዓይነት ስዕረት ኣይወጽሑ እሞ እዚ እውን ባዕሉ ኻለ ቡስት ኢላ አርሰናል ባዕሉ ኻለ ዓርሰ እምነቶም ድማ ሓፍሊ ከብሉ ልገብር እሞ እቲ ናይ ጽባሕ ጨዋታ እውን ካብ ሕዝዩ ክንህንጠየሉ ልገብር ይመስለኒ ሕዚ ኦዲጋርድ የለይ ጋብርኤል ማጋለሽ የለይ ሳሊባ የለይ ልበሃል ነገር የለይ ሕድሕድ ተጫዋት እንደገና ለማንም ተጫዋቲ ቀይሮ ናይ ምእታይ ዓቕም ኣለዎ እዩ ማለት ቲምበር ተተጎዲ ማስኬራ ያቲ ወይ ቤን ዋይት ያቲ ካላፊዮሪ እንድሕር ለየለ እንደገና ካልኦት ተጫዋቱን ከኣት ይኽእሉ እዮም ሉዊስ ስኬሊ እዩ ክሳብ ሕዚ ዝዓመት እዚ ምናልባት ባኺኑ ተሪፉ ክንብሎ ንኽእል እምበይ ሕድሕድ ተጫዋቲ ራያ እንድሕር ለየለ ኬፓ ያቲ ትልካኣለ ኩሉ ድማ ገይሩ ይወፅእ ማለት እዩ ስለዚ ሓምታ ሓንቲ ወልወልናዮ እውን ተቐይሮም ለኣትዮም ፕላን ኤ እንድሕር ለይሰርሕ ኮይኑ ፕላን ቢ ልክሰርሕ ድማ ብዙሕ ሰራዊት ከም ዘለዎ ድማ ለረድ ይመስለኒ ኣብዚ ተደጋጊሙ ንሪኦ ኣለና ድማ ናይ ኢብሪቼ ኢዜ ምድማቕ እዩ ካብ ቀረባ ግዜ ኦዲጋርድ ናራእናዮ ይኹን ኢብሪቼ ኢዜ ድማ እቲ ቦታ ሒዙና ተጫወተ ኢሉ ረከብና ብዙሕ ግዜ ሚኬል አርቴታ ነቕፍ ማለት ዝተፈላልዩ ልዕሉ ወቕሱ ቃላት ድማ እናሰማዕና ነርና እሞ ንምንታይ እዩ ኢዜ ብዚ ሚሊዮን እዚ ኣምፂኡስ ለይጥቀመሉ ልብል ሓሳብ ሃመገይሩ ካብ ኦዲጋርድ ይሰንፍ ልብል ብፍላይ ድማ ኣፍቶም ጸለምቲ ኮሚኒቲ ዝሓሳብ እዚ ይለዓል ነይሩ እዩ ግን ሚኬል አርቴታ ኣብ ክሪስታል ፓላስ እናሃለየ ብዙሕ ዓይነት ጌም ኣይጫወት እዩ ነይሩ ስለዚ ኣባና ግን ካብ ቻምፒየንስ ሊግ ጀሚሩ ናይ ካፕ ውድድራት ኣሎ ባዕሉ ፕሪሚየር ሊግ ኣሎ ስለዚ ትሎድ ቀስ ኢሉ ልክለምዶ ምንታይ እዩ ሃመገይረ ልብል ለምን ይመስለኒ ትልሃቦ መብራህረይ ሕዚ ኦዲጋርድ የለን ኢዜ ኣሎ ግን ኦዲጋርድ እውን ክህል ተባሂሉ ኣሎ ቶም ተጎዱ ተጫወቱ ድማ ብደንብ ክምለሱ እሞ ብጣዕሚ ዝተማልአ አርሰናል ኣብቲ ናይ ፍጻመ ጸዋታ ድማ ክንርኢና እሞ ኣው ከለውን ስቴትመንት ልምሕላፍ እዩ መልእኽቲ ልምሕላፍ ብትሽዓተ ነጥብ እናወለጾ እዩ በተለይ ቶም ናይ ማንቸስተር ሲቲ መርሃ ግብርታት እውን ከበድቲ እዮም ድሕርቲ ናይ ፍጻመ ጸዋታ እዚ ያው ለቸልሲ ገጥም እዩ ተመሊሱ ድማ ኤፍኤ ካፕ ጨዋታ ኣሎ ተመሊሱ ድማ ብተመሳሳሊ ናይ ሊግ ጨዋታ ለአርሰናል ይገጥምና ብጣዕሚ ፈታነ ልበሃል መርሃ ግብርታት እዩ ማንቸስተር ሲቲ ልጽበየሎ እዚኦም ተሓሊፉ እዩ ብዙሕ ነገር ክነወግዕ ንኽእል ግን ሕዚ ኾንካ ክትሓስቦት ኣለኻ ንእሽተይ ክብድሎ ይመስል አርቴታ አሚን ፔፕ ጋርዲዮላ ምስ አርሰናል ኣብ ተጫወተሉ ብፍላይ ድማ እቲ ናይ ኢቲሃድ ጨዋታ በለይተለመደ መንገዲ ብሎ ተጫዊቱ ማዕረ ተፈላልዩ ኤርሊንግ ሃላንድ ጎል መሰመዝገበ ጠቅላላ ድማ
ልክ ሓምቶም ሚድ ቴብል ዝበሃሉ ጋንታታት ለአርሰናል ገጥሙ ተሎ ብሎክ ሊጫወቱ ብሎክ ይተጫወቱ እዚ ካብ ናይ ጋርዲዮላ ተሐሳሰባ ውጽል በለይ ሕዚ ኸልብል ድማ ያው ምላሽ ለድሊ ይመስለኒ ሞ ናይ ቀረባ ታሪኽ አርሰናል 5-1 ልብል በተመሳሳሊ 5 ጨዋታታት ድሕሪ ተኸይድና ድማ ኣይተስዓረይ ምስቶም በተለምዶ ቢግ 6 ዝበሃሉ ድማ ጽቡቕ ሪዛልት ኣሎ ምስቶም ኣብ ሒቕለሎ ወይ ድማ ሚድ ቴብል ዝበሃሉ እውን ቀደም ሶም እዮም ጽዋዕ ልከይወስል ልገብርዎ ነይሮም ሕዝሎም እውን እናንበርከኸ ይዝርከብና ለኩሉ ነገር መፍትሕ ለሎ አርሰናል ምስቲ ብጣዕሚ ኣብ ዝተወሰኑ ተጫወቶ ድማ ጽግዕተኛ ዝኾነ ማንቸስተር ሲቲ ልገብርዎ ምፍጣጥ ድማ ጽባሕ ዌምብሌይ ፍታሕ ክበና እዩ ስለ ዝተኸታተልኩም ካብ ልቢ ኢለ መስግን ሰብስክራይብ እናተገበረ ቻናልና ድማ ተናይ ሰብስክሪፕሽን ቁጽሪ ይብዛሕ